ሰላም ከመይ ኣምሲኹም ኣብዚኣ ናይ ሎሚ መልእኽቲ ሓፂር መብርሂ ወይ ከዓ መግለፂ ብዛዕባ ናይ 2024 2025 ናይ ኤምባሲ ጀርመን ዝህቦ ዘሎ ኣገልግሎት ክንዛረብ ኢና 2024 ኣዝዩ ሰፊሕ ዝኾነ ዓመት እዩ ነይሩ ስለምንታይ ብብዝሒ ሰብ ንጀርመን ክንሰድድ ክኢልና ኢና ኤምባሲ ኣብ ናይሮቢ እውን ብፍላይ ንኤርትራውያን ኣዝዩ ብዙሕ ዝኾነ ሓገዝ ክገብር ፀኒሑ እዩ ብዙሓት ኤርትራውያን ወረቃቅተን ኣብ ሓፂር ግዜ ሰሊጥዎን ክኸዳ ከም ዘለዎን ተገይሩ እዩ ማለት እዩ ኣብዚ እውን ቋንቋ ከይተመሃራ ዝኣተዋ ኣዝዮም ብዙሓት እየን ከም ተወሳኺ ድማኒ ኣብ 2024 ዘተኣታተናዮ ሜላ ቋንቋ ከይተመሃረ ብኢንቪቴሽን ገይረን ጀርመን ከይደን እቲ ናይ ኡርላብ ወይ ከዓ ናይ ዕረፍቲ ግዜ መሰሰብኡተን ኣብ ክንዲ ናብ ኣፍሪቃ ዝመፁ ንሰን ጀርመን ከይደን ኣብኡ ከሕልፍኦ ብዝብል መደብ ብዙሓት ሰባት ሰዲድና ኢና እዚ ከምዚ ኢሉ ከሎ ብዙሓት ሰባት ብዘይ ኣፍልጦ ኢልና ንገብሮ ዘለና መሲሎም ባዕሎም ዝፈተኑ ሞኒ ሪጀክት ዝተባሃሉ ወይ ወረቀቶም ዝተባላሸዎም ካብ ኤምባሲ ወረቀቶም ሪጀክት ዝተባሃለውን ብዙሓት ንፈልጥ ኢና ማለት እዩ ኣብዚኣ ግን ኣሕፅር ኣቢለ መጀመርያ እቶም ፖይንትስ ክንዛረብ ቀዳማይ 2024 ሰለስተ መድረኽ ነይርዎ ቀዳማይ መድረኽ ናይ 2023 ዝነበረ ኣሰራርሓ ሒዙ ዝመፀ ኮይኑ ክሳብ ወርሒ 2 ወርሒ ክሳብ ወርሒ 3 2024 ከይዱ ኣብ ወርሒ 3 2024 እቲ ኣብ ካምፓላ ዝግበር ዝነበረ ናይ ኮረፕሽን ኣሰራርሓ ብሙሉኡ ብመንግስቲ ጭብጥታት ገይሮም ስለ ዝሓዝዎ እቲ ዝነበረ ፈተናታት ክድገም ከም ዘለዎ ተወሲኑ ክሳብ ወርሒ 9 ንኸባቢ 7 ወርሒ ዝኣክል ኣብ ካምፓላ ፈተና ናይ ቋንቋ ጀርመን ጠጠው ኢሉ ነይሩ ኤምባሲ እውን ቆፀራታት ብዙሕ ኣይህብን ነይሩ ማለት እዩ ወርሒ 8 ዕለት 26 ኣብ ካምፓላ ናይ ኣፖይንትመንት ወይ ከዓ ናይ ቆፀራ ናይ ማሓዝ ዝነበረ ኣገባብ ኣብ ክንዲ ሙሉእ ለይቲ እንዳተፀበኻ ትገብሮ ኣብ ዝኾነ ሰዓት ኣቲኻ ኣብ ዌይቲንግ ሊስት ተኣትሞ ብድሕሪኡ ስሪጋ ካብ ዝኣኸለ ትፅዋዕ ተባሂሉ ከምዚ ዓይነት ሲስተም ኣምፂኦም እዚ ሲስተም ምስ ሰርሕዎ ኣዝዮም ውሑዳት ሰባት ወሲዶም ኣለዉ ብድሕሪኡ ግን እቲ ናይ ምፅባይ ገምጋም ክሳብ መወዳእታ ዕለት 19 ወርሒ 12 2024 ዝነበረ ፀብፃብ ማለት እዩ ክሳብ ዓመትን 3 ወርሕን ናይ ምፅባይ ግዜ ኣሎ ሪጋ ክንድኡ ዝኣክል ሰብ ተመዝጊቡሎ ማለት እዩ ኣብዚ ኣብ ግምት ከነእትዎ ዘለና ብዛዕባቶም ትራቨል ዶኩመንትን ፓስፖርትን ዘለዎም ሰባት ጥራይና ንዛረብ ዘለና ብዙሓት እውን ተመሪዖም ፓስፖርት ወይ ትራቨል ዶኩመንት ስለ ደይብሎም ኮፍ ኢሎም ዝፅበዩለው ከባቢ 170 ሰብ ዝኾኑ ማለት በቲ ናይ ማማሃውስ ፀብፃብ 170 ሰብ ንጀርመንን ስዊዘርላንድን ፕሮሰስ ዘለዎም ወይ ካብ ጀርመን ካብ ስዊዘርላንድ ናይ ሲንግል ወረቀት ሒዞም መፅኦም ዝተመርዐው ብኣሳይለም ኣለዉ ማለት እዩ ሕጂ እንታይ ማለት እዩ ኣዝዩ ብዙሕ ቁፅሪ እዩ ዘሎ እዚ ከዓኒ ነቲ ኣብ ካምፓላ ዘሎ ቆንሱላዊ ጉዳያት ናይ ጀርመን ኣዝዩ ቻሌንጅ እዩ ማለት እዩ ብዙሕ ዝተሓላለኸ ነገራት እዩ ብዘይብኡ ነቲ ኤምባሲ ካብ ቀደሙ ድኹም ዝኾነ ዓይነት ኣሰራርሓ ስለ ዘለዎ ብፍላይ ንኤርትራውያን ኣዝዩ ኣሸጋሪ ይኸውን ማለት እዩ እዚ ነገር እዚ ሽዑኡ ኣብ ካልኣይ መድረኽ ወርሒ 8 ዕለት 26 እቲ ሲስተም ምስ ተቐየረ ሰብኡ ክኸይድ ፀኒሑ ማለት እዩ ፈተና እውን ኣብ ናይሮቢ እንዳመፀ ሰብ ይገብር ነይሩ ሓቂ ሓይሽቲ ሰብ ከማን ተቆላሊ እዩ ዘሎ 2 ወርሒ ተማሂረን ይፍተና ይተርፋ ገለ መልታት ገለ ከምቲ ናይ ቅድም ሰጢለን 4-5 ወርሒ ዝመሃራ ተማሃሮ ዳርጋ ውሑዳት እየን ከም ውፅኢት ናቱ ከዓኒ እቲ ሰብ ከዓኒ ይተርፍ ማለት ብብዝሒ ምትራፍ ከዓ ክረአ ጀሚሩ ብፍላይ ኣብዚ ናይ ሓገዝ ትምህርቲ ተባሂሉ ዝውሃብ ኣብ በዓል ጀምሁሪ ናይሮቢ ወይ ከዓኒ ኣብ በዓል እዚ ናይ ካባላጋላ ዝበሃል ቦታ ኣብ ካምፓላ ከምኡ እውን ኣብ ቡንጋ ኣብ ሶያ ዝበሃል ቦታ ስሩዕ ትምህርቲ ኣይኮነን ዳሲስ ኣይንፈኽና ክሂልፈ ሓገዝ ጥራይ ነይሩ ማለት እዩ እዚ እውን ኣዝዩ ብዙሕ ሽግራት ኣምፂኡ ስለምንታይ እቲ ትምህርቲ ብስሩዕ ስለ ዘይወስድዎ እቶም ብጀርመን ዘለዉ ግዜ ይፅበዩ ኣለዉ ገንዘብ ይኸፍሉ ኣለዉ እቶም ብካምፓላ ዘለዋ እውን ንመሃር ኣለና እየን ዝብላ ወይ እቶም ብኬንያ ኡጋንዳ ናይሮቢ ዘለዋ ማለት እዩ እቲ ትምህርቲ ግን ከምኡ ኣይኮነን እቲ ካሪክለም ክህልዎ ኣለዎ እቲ ዝምህር ዘሎ ሰብ ከዓኒ ብትክክል ነቲ ተመሃራይ ኣብተን ኮፍ ዝብለለን ሰዓታት ትምህርቲ ፈርሚት ትምህርቲ ከመሓላልፈሉ ክእል ኣሎ ተዘይ ኮይኑ ኣብ ቤት ትምህርቲ ጥራይ ስለ ዝተመላለስካ ትምህርቲ ትመሃር ኣለኻ ማለት ኣይኮነን ሕጂ እዚ ናይ ሞራል ናይ ሓንጎል ፀገም ፈጢሩ ማለት እዩ እቲ ሰብ ሞራሉ ተዳኺሙ ብዙሕ ዝፈረሰ ቃል ኪዳን ርኢና ብዙሕ ዝተፋትሑ ዝተፈላለዩ ሰባት ርኢና ብሰንኪ ኣብዚ ኣካይዳ ማለት እዩ ስለዚ ኣብዚኣ ንእሽለይ ከም ተኣሽሙ ማለት እዩ ኩላትኩም እቲኦም ትምህርቲ ኣንስትኹም ትሰዱ ዘለኹም ኣረጋግፁ መን ዝምህረን ዘሎ ኣበይ ቦታ እንድመሃራ ዘለዋ እንታይ ዓይነት ሰብ ድምህረን ዘሎ ስለምንታይ እቲ ዝጠፍእ ዘሎ ግዜ ኣብኡ ዝጠፍእ ዘሎ ዝበዝሐ ማለት እዩ ብድሕሪኡ እቲ ናይ
ኡጋንዳ ኩነታት ከምዚ ክንብሎ ፀንሕና ሽግራት ምስ ተለዓለ ብናይሮቢ ዘሎ ኤምባሲ ንኤርትራውያን ካብ ካምፓላ ዝመፃ ኤክስፕረስ ወረቃቅቲ ናብ ካምፓላ ንውዳእ ኣለና ነእትዎ ኤክስፕረስ ኢንተርቪው ጌረና ውጭ 3 ሰዓት 4 ሰዓት ወረቃቅተን ኣትየን ወፃ ነይረን ተን ዝሓለፋ ኣብ ውሽጢ ወርሒ 2 ወርሒ ክሳብ 4 ወርሒ ቪዛን ይወስዳ ነይረን ተን ዝተረፋ ከዓኒ ወረቀት ከምፃ ሕተታ ነይረን ነተን ሓደ ሽግር ዝነበረን ከዓኒ ሽግረን ተራእኻ ብዘይ ናይ ትምህርቲ ሰርቲፊኬት ከዓነ ኣፋኒነን ማለት እዩ እዚ ከምዚ ኢሉ እንከሎ ሽዑኡ እቲ ካልእ ዘይተዘራረብናሉ ነገራት ኣሎ እሱ ከዓኒ እቲ ኣብቲ ኤምባሲ እንዳኸድካ 10 ግዜ እንዳተመላለስካ ዝግበር ፀቕጢ ናይቲ ቤት ፅሕፈት ዝፍጠር ነገራት ገምታት ገለ ኣሽማተን ብዘይገድስ ኩለን እውን እቲ ኤምባሲ ንጀርመን ወሲድዎን እዩ ዘሎ ተን ደቂ ኣንስትዮ ይስለጠን ኣይስለጠን እንታይ ዓይነት ሰባት እዮም ብዘይገድስ እንታይ እዩ ዝመፅእ ኣብ ጀርመን ኩላትና ንፈልጦ ነገር ንሽዑኡ ሱቕ ኢሎም እዮም ዘስልጡልካ ሽዑኡ ዝዛረበካ ሰብ የለን ጽባሕ ንጎጊም ብዙሕ ሰዓቤና ስለ ዘለዎ እዚ 10 ግዜ ብኢሜይል እንዳገበርካ ብገለ እንዳገበርካ ናብ ኤምባሲ እንዳተመላለስካ ቴሌፎን እንዳደወልካ ዝግበር ፀቕጢ እዚ ንዓኹም ንመጻኢ ኣዝዩ ከቢድ ዝኾነ ሽግር ክፈጥረልኩም ስለ ዝኾነ ብዝተኸኣለ መጠን ክሰልጠኩም ድሕር ደሊኹም ካብ መጀመርያ ክጅምሩ ከለኹም ኣብቲ ጉዳይ ዝተሓጋገዘኩም ኣፍልጦ ዘለዎ ሰብ ትገብሩ ኣፍልጦ ዘለኹም ብንኮልና ክኢላ በዓል ወረቀት በዓል ሕጊ ማለት እዩ ክኢላ ኦኬ ሓደ ናይ ሰበይቲ ዘሳለጠ ገለ ዘይኮነ ክኢላ ጠበቃ ክኸውን ክእል ኤረን ኣምትልሸ ታሽሙ ዝተሓጋገዙ ናይ ካሪታስ ይኹኑ ናይ ፕሮኣዚል ሰራሕተኛታት ክኾኑ ክእሉ እዮም ፀገም ዘሎ ነገር ኣይኮነን ግን እኹል ኣፍልጦ ዘለዎም ኩሉ ግዜ ከዓኒ ጠበቃ ክትገብሩ ከለኹም ከዓኒ ሕተቱ ጠበቃ ነጥርናፈ ስድራ ቤት ንጥቀመሎም ዓይነት ጠበቃታት ኣብ ጀርመን ፋኽ ኣንቫልት ፍ ሚግራሲዮንስሬሽት እዮም ዝበሃሉ ፋኽ ኣንቫልት ፍ ሚግራሲዮንስሬሽት ኣብዚ ከዓኒ ክትሓትሎም ኣለኩም ወላቲኦም ናይ ኢሚግሬሽን ሎው ዝፈልጡ ሰባት ኮይኖም ስፔሻላይዝድ ዝኾኑ ሰባት ኮይኖም ናይ ኢስት ኣፍሪካ ብቕዓት ዘለዎም ኣለው ናይ ኖርዝ ኣፍሪካ ናይ ሳውዝ ኣፍሪካ ቦታታት ናይ ኤስያ ናይ በዓል ኣፍጋኒስታን ጥራይ ዝሰርሑ ኣለው ክሰርሑ ክእሉ እዮም ፀገም የብሎምን ግን ተመክሮ ዝሓትት ነገር ኣሎ ስለዚ ኣብዚ ናትና ናይ ኤርትራውያን ጉዳይ ብፍላይ ኣብ ኢስት ኣፍሪካ ሱዳን ኢትዮጵያ ኬንያ ከምኡውን ኡጋንዳ ንፉዓት ሰባት ዝበሃሉ 3 ሰባት እዮም ዘለው ናቶም ሊስታ ኣብ ታሕቲ ክድፈልኩም ካብኡ ወፃኢ ድኻም እዩ ስለዚ ካብ ነቲ ኤምባሲ ኣብ ፀቕጢ ተእትዎ ዝኸውንን ዘይከውን ኢሜይላት 10 ግዜ ሰዱ ኣይሰደዱልናን ትብሉ ማለት እዩ ጅምር ከተብሉ እንኮላ 250 ነይሩ ኢልኩም ከፊልኩም ትጅምሩ ብድሕሪኡ $50 50 ዩሮ ወይ ከዓ 70 ዩሮ ወርሓው እንዳገበርኩም ሓሳብኩም ክትዓፁ ትኽእሉ ኢኹም ፀገም የብሉን ብሓንሳብ ክፈሎ ኢሉ ዝግድደካ የለን በዛ ኣገባብ እዚ ከዓኒ እቲ ስራሕ ይቃለለልካ ማለት እዩ ቀዳመይቲ ካልአይቲ ንሕና ኣብዚ ንገብሮ ዘለና ሓገዝ ኣነ ብነፍሰይ ክዛረብ ኣሚር ማለት እዩ ኣብዚ ሰዓት እዚ ንሕና ኣብ ኣፍሪካ ብዙሕ ቻሌንጅስ ኣለና ንኣብነት ገሊኹም ትድውሉለይ ከመይ ጌራ ሰበይተይ ስኒ ቪዛ ሂብዋ ከሎስ ኣብ ኤርፖርት ምውፃእ ኣብዮማ ከመይ ገይሩ መንግስቲ ጀርመን ቪዛ ሂብዋ ኦኬ ሓራይ ብዓይኒ ሕጊ በቲ ንስኹም ትዛረብዎ ልክዕኹም ዘለኹም ንስኹም ኣብዚ ግን ናይ ባዕሉ ሕጊ ኣለዎ ኣፍሪቃ ሕጂ እንታይ እዩ ካብ ንሳ ኣብቲ ኤርፖርት ተሓላሊኽካ $800 $600 ዝኸፈልካሉ ኣየር ቲኬት ዝበላሸወካ ትምለስ ናይ ኤርፖርት ንባዕሉ እንድሕር ኢኹሞ $50 ናይ ትራንስፖርት ትኸፍል ገለ መልታት ገልጠምጠም ትብል እቲ ዝበለፀ ነገር ነቲኦም ኣብቲ ኤርፖርት ዘለዉ ሰባት ምስምማዕ እዩ ወይ ከዓ ንኻል ኣማራፂ ኣሎ ክንገብሮ ንኽእል ኢና ኣይንኽእልን ኣነ ክንገብሮ ንኽእልና ኢለ ኣምነ ስለምንታይ ሰብ ኣብ ሓድነት ስለደየለ ማለት እዩ እንታይ እዩ ተኣኪብካ ድምፂ ጌርካ ዘጋጠመካ ነገር ነቲ ኤምባሲ ብብዝሕ ድምፂ ትህብ እሞኒ ከምኡ ጌርና ኢና ብዙሕ ነገራት ፍታሕ ጌርና ዘለና እቲ ኤምባሲ ምስቲ ኤርፖርት ተሰማሚዑ ነቲኦም ካብ ኤምባሲ ጀርመን ዝመፁ ሰባት ምስታ ቪዛ ቁጥሪ ቴሌፎን ተዋሃቦም ኣብ ኤርፖርት ሽግር እንድሕር ኣጋጢሙኩም በዚኣ ቴሌፎን ደውሉልና ይበሃል ከምኡ ጌርካ ከዓኒ ፍታሕ ይመፅእ ማለት እዩ ኣብ ሱዳን ቅድሚ ሕጂ ከምኡ ዓይነት ሽግራት ነይሩ ብከምዚ ኣገባብ ተፈቲሑ ነይሩ ማለት እዩ ኣብ በዓል ዩጋንዳ ኣብ በዓል ኬንያ ክግበር ድከኣል ኣይመስለንን ስለምንታይ ብመሰረቱ እቲ ሰብ ስደተኛ ዘይሕጋዊ ወረቐት ይቕመጥ ገለመልታት ገለን ኣካይዳናስኒ ብዙሕ ሙሉእ ሕጋውነት ዘማልአ ስለ ዘይኮነ ተን $200-300 ኣብታ ኤርፖርት ዝሓትዎ ንዕን ከፊልካ ምግልጋል ተሓይሽ ሕጋዊ ይቁኑዕ ዘይኮነስ እንታይ ደኣኒ ንኽሰልጠካ ማለት እዩ እዚኣ ሕጂ እንታይ ሓንቲ ኣብ ኣፍሪቃ ዘላ ወላ ኣብዚ ክንመፅእ እንኮለና ካብ ዩጋንዳ ንኬንያ ካብ ኬንያ ንዩጋንዳ ወላ ናይ ስዊዘርላንድ ፕሮሰስ ዘለዎም ኣለዉ ምሳና ከምኡ እቲ ኣካይዳ ንሱ እዩ ስለዚ ሕጂ ሓንሳብ ኣብ ኣፍሪቃ ብዛዕባ ሕጋውነት ደይኮንና ንዛረብ
ብዛዕባ ኣሳልጦ ክሰልጠና ከም ዘሎ ኢና ንዛረብ ማለት እዩ ስለዚ ክሰልጠካ ያልካ ሓንሳብ ወላ ነቲ ሕጊ ርግፅ ኣቢልካዮ ሓራይ ወከሙ እዩ ዝግባእ ነይሩ ዝተወፍሉ ዘለኹም ኳ ይግባኣኩምኒ ብውሽጥኻ ማለት እዩ ግን ሓራይ ፀገም የለኒልካ ከፊልካዮም ትወፅእ ሰሊጥካ ኣሎ ስለምንታይ እታ ንዖም ትህቦም $200 ንስኻ ኣብዚ ናይ 2 ሰሙን ናይ 3 ሰሙን መሻረፍ ንበዓልቲ ቤትካ ትሰዳ ስለ ድኾነት ማለት እዩ ቀፂልናቲ ከም ኣርእስቲ ንዛረበሉ ዘለና ናይ ቆፀራ ኣወሃህባ ዜግነት ናይ ጀርመን ዝሓስኩም ሰባት ኣወሃህባ ቆፀራ ትራቨል ዶክመንት ናይ ዩጋንዳ እንድሕር ኮይኑ ልክዕ ከምቶም ካልኦት ሰባት ኢኹም ትፅበዩ ካምፓላ ኣነ ጠቕላላ ስራሕ ገዲፈ ንቆፀራ ዝምልከት ኣብ ካምፓላ ተማሃሮ ይምህር ካልእ ናይ ስዊዘርላንድ ፕሮሰስ ዘለዎም ወረቓቕቲ ተኣሽሙ ናይ ጀርመን ገለ ክስታይ ንገብር ንኤምባሲ ግን ወላ ቆፀራ ሂቦምን ኣይኣትውን እየ ስለምንታይ ብዝኸውንን ዘይከውን እዮም ወረቓቕቲ ሪጀክት ኢሎም ዝመልስዎ ዘለዉ ወላ እቲ ኣቕርቡልና ዝብሉና ዘለዉ ወረቓቕቲ ብጣዕሚ ዘሕፍር እዩ ማለት እዩ ካብ ኤምባሲ ከምኡ ዓይነት ተኣሽሙ ንክትሰምዕ ስለዚ ሕጂ እንታይ እዩ ወላ ቆፀራ ይርከብ ኣነ ኣብቲ ኤምባሲ ፋይል ብሽመይ ከእትው ኣይደልን እየ ስለምንታይ ኩሉ ግዜ እንታይ ኢኹም ትብሉ እንድሕር ኣነ ወረቐትኩም ኢትልኩም ኣሚሩ ወረቐትና እትዎ 8 ወርሒ ገይሩ ዓመት ገይሩ ኢኹም ዳኣ ትብሉ እምበረ ወረቐትና ደንጊና ኤምባሲ ሒዙ 8 ወርሒ ዓመት ኣፅኒሕና ኣይትብሉን ኢኹም ስለዝኾነ እቲ ሰብ ገንዘብ ዘጥፍአ የጥፍእ ብዘየገድስ ንናይሮቢ ሒዝዮ ይምኸይድ ኣብ ናይሮቢ ዘሎ ኤምባሲ ናይ ጀርመን ኣዝዩ ሰፊሕ ዓብዩ ንኤርትራውያን ከዓ ናይ ነዊሕ ዓመታት ተመክሮ ዘለዎ እዩ ስለዚ በዚ ጉዳይ እዚ ከዓ ሎንግ ተርም ቪዛ ንዝሓቱ ሰባት ኣነ ብናይሮቢ እየ ዝሰርሓሎም ጥርናፈ ስድራ ቤት ይኹን ጥርናፈ ቆልዑት ይኹን ጥርናፈ በዓል ቤት ወይ በዓልቲ ቤት ይኹን ወይ እውን ጥርናፈ ናይ ተኣሽሙ ናይ ኣሕዋት ማለት እዩ ኦኬ ሕጂ እንታይ ኢና ንብል ዘለና ኣነ መብዛሕትኡ እቲ ዝሰርሖ ዘለኹ ስራሕ ብናይሮቢ እየ ዘእቱ ዘለኹ ማለት እዩ ሩዋንዳውን ነእቱ ኢና ናይ ሩዋንዳ መንበሪ ፍቃድ ገለ መልታት ገለ ወፃኢታት ብዙሕ ስለ ዝብል እዚ ብዙሕ ሰብ ኣይክእሎን እዩ ሓደ ሰባት ግን ዓቕምታት ኣለና ባህልቲ ብሩዋንዳ ይገብሩ እዮም ኣብኡ እየን ዝቕመጣተን ኣንስቶም ከይዶም ከም ጋስት ሃውስ ዓይነት ተኣሽሙ ትካርየሎም ወርሓዊ ክሳብ $700-800 ይውድእ ትምህርቲ እውን ዳርጋ ብዙሕ ካብ ናይ ኤዱኬሽን ባክግራውንድ ናተን ልዕል ዝበለ ገለ እዩ እዚኣ ናይ ተኣሽሙ ግን ናይ ሩዋንዳ ከም ዘላ ታፅናሕ ስለዚ ዜግነት ዘለኩም ሰባት ኣብ ካምፓላ ቆፀራ ከም ሰብኩም ኢኹም ትስርዑ ካብ 6 ወርሒ ክሳብ ዓመትን 3 ወርሕን ክወስድ ይኽእል እዩ ብናይሮቢ ግን ኣብ ውሽጢ 6 ወርሒ ዶንግያ ተባሂሉ ኣብ ውሽጢ 6 ወርሒ ኤምባሲ ኣትኹም ኣለኹም ሓራይ ፓስፖርት ዘለዋ ናይ ኤርትራ እንድሕር ኮይና ሽግር የብሉን ጥራይ እንታይ ቅድሚ ኤምባሲ ምእታዋ ነሳ ኢንተርቪው ምግባራ ፓስፖርታ ክትህረም ኣለዋ ኢንትሪ ክህልዋ ኣለዋ ቫሊድ ዝኾነ ኢንትሪ እንድሕር ኣትያ ኤክስፓየር ዝኾነ ኮይኑ ከዓኒ ሪኢንትሪ ዝበሃል ኣሎ ንሱ ክህረም ኣለዎ ትራቨል ዶክመንት እንድሕር ኮይኑ ሕጂ ዝመፀ ቅድሚ ሕጂ ስኡሎም ይሰርሑ ነይሮም ወርሒ 11 ዕለት 6 ዝመፀ ሓድሽ ኣሰራርሓ ኣሎ على 6 ወርሒ 11 ዝኾነ ትራቨል ዶክመንት ናይ ዩጋንዳ ዘለዎ ሰብ ኣብ ኬንያ ወረቐቱ ከእቱ እንድሕር ኮይኑ ዜግነት ዘለዎ ይኹን ዜግነት ዘለዎ ሰብ እንድሕር ኮይኑ ቀዋሚ መንበሪ ፍቃድ ኣብ ዝዓዲ ክህልዎ ኣሎ ነዚኣ ዝምልከት ከዓኒ ብቴሌፎን ክረዳዳ ንኽእልና ውሽጢ 3 ሰሙንያ ትወፅእ ከባቢ $800 ትውድእ ማለት እዩ ኦኬ በዚያ ቀዋሚ መንበሪ ፍቃድ ዓመት ሙሉእ ኣብ ኬንያ ክቕመጥ ትኽእል ኣነሳ ወረቐታ እንድሕር እታ ቋንቋ እንድሕር ተማሂራ ሰርቲፊኬት እንድሕር ኣምፂኣ ኮይና ከዓኒ ልክዕ ኣብ ውሽጢ 2 ወርሒ ክሳብ 3 ወርሒ ዘሎ ግዜ ከዓ ቪዛ ሂቦም የፋንውዋ ማለት እዩ ኣብ 32 መዓልቲ ብ34 መዓልቲ ዘፋነውን እውን ርኢና ኢና ኣብ ዝሓለፈ ግዜ ማለት እዩ እቶም ዜግነት ዘይሓስኩም ዘለኹም ገኒ ዜግነት ዘይሓስኩም 3 ዓይነት ሰባት ኣለኹም ኣብ ኤርትራ ዝተመርዓኹም ኣለኹም ናይ ቅድሚ ጀርመን ምእታውኩም ዝተመርዓኹም ሰባት ኣብ ዩጋንዳ ወይ ኣብ ኢትዮጵያ ወይ ኣብ ሱዳን ዝተመርዓኹም ኣለኹም እቶም ናይ ኢትዮጵያ ናይ ቀበሌ እንታይ እዮም ዝብልዋ እታ ኣብ ኢትዮጵያ ትገብርዋ ዘለኹም መርዓ ናይ መዛጋጃ ቤት እንተዘይኮይና ናይ ቤተ ክርስቲያን ኣይትሰርሕን እቶም ሳልሳይ ከዓኒ እቲኦም ናይ ዩጋንዳ መርዓ ዘለኩም እዚኦም 3 ናይ ደገ መርዓ ዘለኩም ማለት እዩ ስለዚ ናይ ኢትዮጵያ ናይ ሱዳንን ኣለኹም ናይ ዩጋንዳ ኣለኹም ኣብ ኬንያ ዝተመርዓኹም ኣለኹም እንደገና ከዓ ቅድሚ ጀርመን ምእታውኩም ዝተመርዓኹም ኣለኹም ናይ ኤርትራ መርዓ ዘለኩም ማለት እዩ ስለዚ እቲኦም ናይ ኢትዮጵያ መዛጋጃ ቤት ዘለኩም ወይ ናይ ሱዳን ዘለኩም ካብ ዕለት 6 ወርሒ 11 ዝወፅእ መምርሒ ማለት እዩ ኣንስትኹም ብውሑድ ኣብ ናይሮቢ ሰዓታዊ 6 ወርሒ ክገብራ ኣለዋ ሰርቪስ ክወሃበን እንድሕር ደኣ ኮይኑ ኦኬ ስለዚ ሕጂ እንታይ ማለት እዩ ሰርቪስ ክወሃበን እንድሕር ኮይኑ ኣትሊስት ኣብ ኬንያ
6 ወርሒ ዝተቐመጠ ክኾን ኣለዎን እዚ 6 ወርሒ ብምንታይ ፕሩፍ ክገብሮ ይኽእላ በቲ ፓስፖርት ናተን ዝኣተዋሉ ማለት እዩ ካብ ኢትዮጵያ ዝመጽእ ዘሎ ሰብ ወይ ኣብ ኡጋንዳ ዝቕመጥ ዝነበረ ነዊሕ ዝገበረ ሰብ ወይ ትራቨል ዶኩመንት ዘሎ ኣብ ዩጋንዳ ዘሎ ሰብ እዚኦም ኣብዚ 6 ወርሒ ከይተጸበኹም ክትኣቱ እንድሕር ኢኹምን ክትረኽቡን ትኽእሉ ኢኹም እዚኣ ከዓ ከም ሓንቲ ቦናስ ኣብዚ ሰዓት ዝሰርሓ ዘለኹ ካብ ዓመትን 3 ወርሒ ናብ ካምፓላ ንጽበ ግበረልና ዝብሉ ሰባት ኣለዉ ዘእተናየን ኣለዋ ድሕሪ ናይ ሓድሽ ውሳነ 2024 ወርሓ 11 ማለት እዩ ግን እንታይ እዩ መጽን ኣብዚ ገዛይ ካርያ ኣብዚ ኮፊ ብላ ማለት እዩ ካምፓላ ገለ ክምለሳ ኣይከውንን ስለምንታይ ፕሮሰስና ብናይሮቢ ሕሸና ኢለን ዝመርጻ ዘለዋ ብኬንያ ማለት እዩ ኣድቫንቴጅ ዲስኣድቫንቴጅ እቲ ኣድቫንቴጅ ናቱ ሓደ ነቲ ወረቓቕቲ ካብ ሓፂር ግዜ ኢኻ ተእትዎ ካልኣይ ኣብ ወርሒ 2 ክሳብ 3 ግዜ ፈተና ናይ ቋንቋ ጀርመን ኣሎ ሳልሳይ ብዓይኒ ጸጥታን ውሕስነትን ናይሮቢ ካብ ካምፓላ ብብዙሕ ደረጃ ይዓቢ ማለት እዩ ራብዓይ ከዓኒ ኤምባሲ ናይ ጀርመን ወይ ናይ ስዊዘርላንድ ኣብ ናይሮቢ ኣዝዩ ጽፉፍን ቁልጡፍን ስሉጥን ዝኾነ ኣሰራርሓ ኣለዎ ብፍላይ ነቲአን ቋንቋ ቁርብ ዝሽግረን ከዓኒ ሓንሳብ ሸለል ይብልዎን እዮም ኦኬ ኣብ ዓለም ሙሉእ የላን እዚ ኣብ ጀካብ ናይሮቢ ንኤርትራውያን ጥራይ ከኣንሳ እቲ ናቱ ዲስኣድቫንቴጅ ናቱ ናኽታይል ከዓኒ ካብ ዘለኹም ዓዲ ዘለዎን ገዛውተን ገለመልታተን ገዲፈን እየን ክመጻ ሓድሽ ንብረት ክጅምራ እየን ማለት እዩ ስለዚ ዓብዪ ናይ ፋይናንሻል ሳፖርት ይደሊ ማለት ናይ ቁጠባ ሓገዝ ይደሊ ኣብዚ ገዛ ክካርያ እየን ከባቢ 3,400-500 ዶላር ናይ ክራይ ገዛ ከድልየን ኣቑሑት ከድልየን እዩ ናይ ገዛ እንደገና ናይ መንገዲ ኣለዎን ገለመልታት ገለ ስለዚ ኩሉ ሙሉ ክሳብ 2,500 ዶላር ገለ ኣቢሉ ክውዲኡ ፍቲ መጀመርያ 3,000 ብፍላይ እንድሕር ቆልዓ ሓሊዋ ክሳብ 3,2,500 ኣቢሉ ክውዲኡ ኣብ ሲንግል ከዓኒ ከባቢ 1,500-1,300 ኣቢሉ ክውዲኡ ማለት እዩ ስለዚ ሕጂ እንታይ ማለት እዩ እቲ ናይ ገንዘብ ዓቕሚ ዘለኩም ጠቕላላ ኣብ ካምፓላ ዘጸብ ምክንያት ወልሓንቲ የለን ሕጂ እቲ ሓንቲ ተጨቃጨቀና ዘላ ነገር ኣብዚ ሰዓት እዚ ማለት እዩ ካምፓላ ስኒ ንሰይቱ ክርስቶስ ኢትዮማ እንዲም ይብሉኻ ገሊኦም ሕራይ ኣብ ወርሒ እንድሕር 4 ሰብ እንድሕር ኣቴን ካብ ክንደይ ሰበይና 4 ዝኣትዋ ዘለዋ ትረሽዮ ክትሕዞ ኣለካ ኩሉ ግዜ ክንደይ ካብ ክንደይ ሰብ እዮም ዝቕበሉ ዘለዉ ንስኻ ትፈልጦ ሓደ ሰብ ኣጋጣሚ ሰበይቱ ስለ ዝኣትወስ ናይ ካምፓላ ኤምባሲ ይሰርሕ ኣሎ ማለት እዩ ንዓና ዝሕጂ ጸቕጢ እዩ ኣነ ቀኒ ስርሐ ኣብቲ ትምህርቲ ቋንቋ ጀርመን ኢንቴግራሲዮን ስኮርስ ፕሪፉንገን እዩ ሰብ እንድሕር ኣብ ካምፓላ እንድሕር ደይሰልጦ ሃልዩ ኤምባሲ እንድሕር ዘይቅበል ሃልዩ ሰብ ክመሃር አይደልን እዩ ተማሂሩን ፈተና ክፍተና አይደልን እዩ ስለምንታይ ሰርቲፊኬት ስለ ዝወድቕ ማለት እዩ ሕጂ ንሕናቶም ተማሃሮ ምእንታን ናባና ምእንታን ክመፁ ምእንታን ክመሃሩ ሞራል ንህቦም ወረቓቕትኩም ከነእትወልኩም ኢና ንብሎም ማለት እዩ ሰብ ወረቓቕቱ እንድሕር ዘይኣቱ ኮይኑ ቆፀራናቱ እንድሕር ዘይተነጊሩ ዓመት ዝወስድ እንድሕር ኮይኑ ኣይመሃረልካን እዩ ወላፍቲ ክላስ መፂኻ ማኒ 6 ወርሒ 7 ወርሒ 5 ወርሒ 4 ወርሒ 3 ወርሒ ተማሂሩ ወላ ሓንቲ ከሓዘ ዝኸይድ ስለምንታይ ዝኾነ ምንቅስቃስ የለን ትኸይድ ሰብ የለን ሞቲቫሲዮን የለን ማለት እዩ ስለዚ ሕጂ ናይ ትምህርቲ ሞቲቫሲዮን ኣፕግሬድ ንክንገብር ምእንታን ፈረሽተር ክንገብሮ ንዕኡ እንታይ ንጥቀም ማለት እዩ ነቲ ሰብ ብዝኾነ ይኹን ተኣምራት ብናትና ሓገዝ ወረቓቕቱ ኣብ ሓፂር ግዜ ክእቱ ከም ዘለዎ ንገብር ቪዝኡ ክወስድ ከም ዘለዎ ኣብ ወርሒ ሓደ ልዕሊ 19 ሰባት ይወፅእ ኣለዋ ካብ ናይሮቢ ብኬንያ ብኢትዮጵያ ብኡጋንዳ ገለ ዝመጻ ዝነበራ ወረቐት ኣነ ሰርሕ ኩላን ኣብ ዝሓለፈ ኣዋርሕ ከኣነ ኣዝዮም ብዙሓት ከዓ ኮንግራ ተባሂለን እየን ሕጂ ነወዳደርና ንሕና ብካምፓላ ዘእተዋ መዓስ ጀሚሮን ኦ ፕሮሰሰን መዓስ ሰሊጥዎ እንድሕር ክንደይ እንታይ ኮለል ይብላ ነይረን ማዕረ እዩ ከዓኒ ኣብ ካምፓላ ኣብ ናይሮቢ ዝነበራ ሰባት መዓስ ወረቐት ኢቴን እንታይ ነይሩ ተኣሰራርሓ ድሕሪ ክንደይ ከሰሊጥዎን ዘወዳድር የብሉን ሕጂ እንታይ ኢና ንብል ዘለና ንሕና ነቲ ናይ ትምህርቲ ዕድላት ነቲ ናይ ትምህርቲ ንህቦ ዘለና ኣገልግሎት ምእንታን ክሰልጠና ኩሉ ዓይነት መስዋዕቲ ኩሉ ዓይነት ቃልስታት እንዳገበርና ማለት እዩ ብትክክል ኣነን ረብሓ የሰርሕ ፋይናንሻል ፍሪደም ክህልወን ኣለዎ ናይ ቁጠባ ነፃነት እንድሕር ሃልዩ ከም ድላይ ክትጋማጠል ኣይትኽእልኒ ኢኻ ከተስልጥካ ኣይትኽእልኒ ኢኻ ማለት እዩ ኣነ ገንዘብ ይሓትት የብጥርሖ ኣይሰርሕኒ እቲ ዝሓቶ ገንዘብ ንገሊኡ ብዙሕ ኮይኑ ክስምዖ ክእል እዩ ንገሊኡ ውሕድ ኮይኑ ክስምዖ ክእል እዩ ነናብ ዝምልከቶ ኣካል ዝኸይድ ገንዘብ እዩ በይንና ታእሽሙ ንገብሮ ነገር ስለ ንሰርሖ ስራሕ ስለ ዘይኮነ ማለት እዩ እቲኦም መብዛሕትኩም ግን እቲ ክሰልጦ ዝደሊ በቃ ፀገም የለን ንቕበለን ዘለና መጠነ ገንዘብ
مسانا أنت عين السبين أنت عين ورقات اللي أنت عين أقول قلت دليل الله رئينا تعشوا من قبر مالتي إذن عنا أنت أدفانتيج هبنا خمسة خنو قلت إحنا تمهارونا نخصصنو نخنافعو عبتنا يتمرت معدي قريبنا يزلنا خاني ورقة قطم كأطول لهم مخانو تأمامينهم أحصر عبيلهم نتتمرت خود و سيرتيفيكيت كحزو مالتي سلامتاي نتنا يتمرت نجاري أنا زعبين نمبر ناي قنصلا وقدها سرح نقنصلا وقدها زملكت نبرني إمباس زملكت يقولون أيكونن ولا ونتبهلا وقدها زملكت أيكونن مالتي ስለዚህ ሕጂ እንታይ ሰለስቲኡ ረርእሱ ዝኽኣላ ርእሲ ስለዝኾነ ኣብቲ ናትና ርእስቲ ግን ምስ ነንሕድሕድ ዝተተሓዘ ስለዝኾነ ነቲ ሰብ ክሰልጦ ከም ዘለዎ ንገብር ማለት እዩ ከም ተወሳኺ ኣርእስቲ ምናልባት ኣብ መጀመርያ ክኸውን ይግብኦ ነይሩ ክኸውን ግን እቲ ህሉ ኩነታት ነዚ መስሊ ን2025 ቆፀራ ክትገብሩ ትደልዩ ብዙሕ ኣብ ካምፓላ ተስፋ ዘለዎ ነገር የለን ወላ ወረቐትኩም ንኽተእቱ ቆፀራ እንተተዋሂብኩም እቲ ዘሎ ኣሰራርሓ ኣዝዩ ጋሕማጥ ስለዝኾነ بستخدمكم متن بفلاي تن باسبورت نير إرترا زلون زخفلكم كفيلكم مستعادكم تعاديكم نيروبي ختسكرون كتفتنوا لكم مالتي أبرأسيو تي ناي مرعى زي جوركم بحجي مرعى خد جبر تحاسبوا زلهم تي مرعى أب أفريقيا نخد مرعوا لكم تجبروا زلهم وزعيتات نتي فيستا نايت مرعى مالتيو بلاس نتمرع تقبري لك أنا أبزت تطفئنا عير تكيتنا هوتيل ناي هانيمون الله ناي حصنوت ناي جلا ملتات ناي جلا وصايتاتو العلاقاني أبز حلف كأنيات بفقادهم وصايتاتهم زنغورن سبات نيروم أمونغو شدششح يورون 24 شح يوروني شدششح يورون 24 شح يورون مالتي مبزحته جزء أبتي فتنا كتأتون كلهم نتمرع تقبل لكم كالكوليشن كتورار كلهم تحسبوا حساب ندحر خوينوس أنحكم من ببيني سلازي حول اللي ندابل كا بعرخ تخازي تأدنا عدا تأتموني ولا دحر مرعى مسكت كم دلاي فاينانشال فريدم سلدي بالكا تتعصص أو سلازي تقل نتو بروسس أو 4 ورحي 6 ورحي خطود دون داخل كان كلها أب ساعات زي بايزوي بروسس نيجرمن تاقوصر عند حرباني ترخيبات ورقات تنحراتي في اللي بنيروبي عامه ندحر وسيد الله زي ابطعم دون يومالو ورقه تبالاشن يور مالتي او وش تخلت ورح حساب 6 ورحي يسلط زلا نزخونه سب مسانا زنبره كتحتو تخولي اخم مالتي اب زخمان صنيح الى تليفون دا دولكن حد سبات اب كندي كم سلطن كحتن كفتن يسلطن زخدا مالتي ስለዚህ ሕጂ እንታይ ማለት እዩ እቲ ፋይናንሻል ፍሪደም ንዓኹም ንጥርናፈ ስድራ ቤት ንፕሮሰስ ስለ ዘገድሰኩም ገንዘብኩም ኣብ ዝመጽእኹም ኣይተጥፍዎ ኣይተመርዓዊ ብለኩም ነ ተመርዓዊ ግን ብስተኻለኩም መጠን ብፊያንሴ ብናይ ሕፀ ጌርኩም ኣነስኹም ንጀርመን ኣእትዎን ኣድቫንቴጅ ናቱ መጀመርያ እቲ ንመርዓ ኢልኩም ተጥፍዎ ዘለኹም ዘይተኣደነ ገንዘብ ትዕቁቦ ኣለኹም ኣብ ዕዳን ዕንድዳ ናይተኣትውን ኢኹም ዘለኹም ኦኬ ካልኣይ ኣብ ርእሲኡ እዛ ሰብ እዚኣ ቋንቋ ክትመሃር ኣለዋ ግዴታ ወላ ብሕፀ ከተእትዋ እንድሕር ኮንካ ግን እቲ ናይ መርዓ ወረቀት ምጽራይ ገለመልታት ገለ ዝበሃል ብዙሕ ፕሮሰስ ከባቢ ናይ 3 ወርሒ 2 ወርሒ ክሳብ 5 ወርሒ ዝወስድ ወረቃቅቲ ምጽራይ ኣሎ ንሱ ይተርፍ ስለምንታይ ብሕፀ ኢኹም ተኣቱ ዘለኹም ኦኬ ቆፀራ ከባቢ 4 ወርሒ ክሳብ 5 ወርሒ ዝወስድ ካፍታ ዝሓሰብኩምላ ግዜ ቆፀራ ተእቱ ብፍላይ ፓስፖርት ናይ ኤርትራ እንድሕር ኮይኑ ኣብ ውሽጢ 5 ወርሒ ኣቱ ክእል ወረቃቅትኩም ናብ ኤምባሲ ብድሕሪ ናይ ምጽባይ ግዜ ካብ 3 ወርሒ ክሳብ 6 ወርሒ ልክዕ ከም ናይ ጥርናፈ ስድራ ቤት እዩ ወጻኢታቱ ቁሩብ ንሱ ብዙሕ ይብል ስለምንታይ እቲ መርዓ ኣብ ሽታንደስ ኣምት ኣብ ንስኹም ዘለኹም ሞራት ሃውስ ዝግበር 700 ዩሮ ገምጋሚ ውድእ ማለት እዩ ኣብ ዝዓዲ ዝኽፈል ኣብ ኣፍሪካ ኢኻ ትኸፍሎ ኣብቲ ኤምባሲ ማለት እዩ ስለዚ እንታይ እዩ ዝብል ኣነ እቲ ወረቐት ናቶም ከምኡ ጌርኩም ክትገብሮ ከለኹም ነቲ ኤምባሲ ጽቡቕ ዝኾነ ስምዒት ስለ ዘለዎ እቲ መጺኻ መርዓ ጌርካ ኣብዚ ገልጠምጠም ገለመልታት ገለ ይትረፍ እቲ መርዓ ይትረፍ እንታይ ደኣኒ ሕፀ ጌርኩም መጺኹም ኣብዚኣ ሰሙንዲያ ገለመልታት ክልተ ሰሙን መርዓ ገልጠምጠም ዘይብላ ንእሽተይ ተኣሽሙ ጌርኩም ናይ $500 ኣጥፊእኩም ትምለሱ ኦኬ ብድሕሪኡ ኣብ ጀርመን ኮይንኩም እቲ ናይ መርዓ ወረቃቅቲ እቲኹም ቆፀራ ሒዝኩም ኣብ ሽታንደስ ኣምት ንመርዓ ሰበይተይ ንዕለት ክንዲ ዝወርሕ ክንዲ ንመርዓ ከምዚ ኢልና ቆፀራ ሒዝና ስለ ዘለና ናብ ዝተኣቱ ኣለዋ ተባሂሉ ቪዛ ይሕተት ቋንቋ ዓይነት ከተቀርብ ኣለዋ በዚ መሰረት ከዓ ንጀርመን ተኣቱ ኣብ ውኹፍ ናይ ምባል ዕድል ኣለዋ ልክዕ ከም ተን ካልኦት ማለት እዩ መብዛሕትኩም ሕጂ እቲ ጌጋ ርዲእ ዘለኩም
ሓደ ሰብ ሰበይተይ ኢልካ ወላ ሰብኣይ ወላ ወደይ ኢልካ ንጀርመን መስእተኻ ዕቑባ ክትሓተሉ ትኽእልን ኢኻ 99.8 ሚእታዊት ሪጀክት እዩ ዝኸውን ቶም ዝቕበልዎም ከማኒ ኣብቲ ዝግበር ናይ ውሳነ ኣወሃህባ ኣብቲ ኢንሻይዶን ክውስኑ ከለዉ ዝፍጠር ጌጋ ኢዳ እምበረይ ሓደ ሰብ ብጥርናፈ ስድራ ቤት ንኤውሮጳ ንጀርመን ዝኣተወ በቲ ናይ ኣዚል ግዜት ዕቑባ ክወሃቡ ኣይክእልን እዩ ስለዚ ከም ሕፂትኻ ጌርካ እቲኻያ ወላ ከም ሰበይትኻ ጌርካ እቲኻያ ዳስ ማኽት ካይኑ ኡንተርሺድ በንጻሩ እኳ ደኣኒ ሕፂትኻ ጌርካ እንድሕር እቲኻ ኣሽሓት ገንዘብ ትቁጥብ እቲ ድሕሪ መርዓ ምስ ተመለስካ ዘሎ ናይ ዕዳን ዕንድዳን ሽግራት ይፍታሕ ኣብ ርእሲኡ ከዓኒ ፕሮሰስካ ከዓኒ ብምሉእ ፋይናንሻል ሳፖርት ከዓኒ ቀልጢፍካ ከዓ ክትውድኦ ትኽእል ድሕሪ ሓደ ሰብ መፂ $7,800 በቲ ውሒዱ ዝሰማዕኩ ኣነ $8,000 ኣብ መርዓ እንድሕር ኣጥፊኡ ich kenne Deutschland, ja, diese komplette Versteuerungsgesetz. Du arbeitest für 2.500 Euro die Monat und dann kriegst du am Ende 1.800, 900 Euro. Wenn das alles bezahlt hast, dann bleibst du mit 700, 800 Euro und dann musst du auch diesen Betrag zu deiner Familie schicken. Dann hast du am Ende kein Geld. እቲ ሰብሲ ኣብ መወዳእታ ስኒ እቲ ታክስ ምስ ከፈለ ብኢዱ ዝተረፍ ዘሎ ገንዘብ ዝረብሕ ገንዘብ ኣይኮነን 7,000 ኣጥፊእካ መዓስ ይክፈል ሽዑ ኣነስኹም ኣብዚ ዝኾነ ነገር ክደልያ እንከለዋ ንዓኹም ዓቐበት ይኾነኩም ኣሎ 8 ሰዓት ሰሪሕኩም ፉል ሳይት ትሽተለ ፉል ታይም ብድሕሪኡ ተመይስኩም ሚኒ ጆብ ተኣቱ ብድሕሪኡ ተመይስኩም ታይል ሳይት ጆብ ተኣቱ ብድሕሪኡ ገለ መለገለ ካብዚ ኩሉ ንዓኹም ኣብ ዘይተደለየ ስትረስ ተኣቱ እቲ ገንዘብ ኣብቲ ኣብ ምሕደራናቱ እቲ ጌልድ ማናጅመንት ማለት እዩ ናይ ገንዘብ ኣተሓሕዛ ተፀብቁሉ ደቂ ኣንስትዮ ክትሕግዛ ክትክእል ኣለክን ግድና ኣይኮነን መርዓ ኣብ ኣፍሪቃ ክኸውን ዘሎ ሕፀ ጌርኪ ከምዚ ናይ ኣሜሪካ ዝገብሮ ተኣትዊ ጀርመን ምስ ኣተኸብቲ ናይ ሽታንደስ ዓመት ቃል ኪዳን ተኣሱ ብድሕሪኡ ሹ ኣብ ዝጣዕመኩም መዓልቲ ቀስ ጌርኩም ከኣንስ ድራሕዋትኩም ኣኪብኩም ኣዕርኽትኩም ኣኪብኩም ኣብ ጀርመን ኣነ ዝበለ መርዓ ብ2,500 ዩሮ ትገብሮ 2,500 ዩሮ ከማኒ ፈርዳም ትክሮስ ኣዝዩ ዓብዪ ዝኾነ ኣዝዩ ፅቡቅ ዝኾነ መርዓ ማለት እዩ ብዙሕ ኣብቲ ዓዲ ከምዚ ብመግቢ ተኣሽሙ ስለ ዘየለ ንእሽተይ ቡፌ ጌርካ ገለ መልታት ገለ ፅቡቅ ኣዳራሽ ገለ ማለት መርዓ ድመስል ሶ ሕጂ እንታይ ማለት እዩ እቲ ንገብሮ ዘለና ናይ ፕሮሰስ ኣካይዳ እቲ ናይ መርዓ ተኣሽሙ ማለት እዩ ከም ዝብለኩም ዘለኹ እዩ ብዝተኸኣለ መጠን ብፅሑፍ ይኹም ዝኾነ ነገር ዘይ ኣዋጅ ክንቅፅላ ኢና መርዓ ኣቋርጾ መፂኹም ሓፃር ሕፀ ጌርኩም ወላ ኸይ መፂኹም ክትገብሮ ትኽእሉ ኢኹም እንተ መፂኹም ተመራፂ ስለምንታይ እቲ ኣብ መንጎኹም ዘሎ ሪሌሽንሽፕ ጭብጢ ይረክብ ማለት እዩ ኣብ ርእሲኡ እቲ ናይ ቆፀራ ግዜ ፍሉጥ እዩ ምፅባይ ገልጠምጠም ዝበሃል የብሉን እንደገና ከዓ እቲ ፕሮሰስ ከዓ ኣዝዩ ቀሊል እዩ ማለት እዩ ኦኬ ሶ እዚ ይመስል እቲ ሓሳባት ኣዝዩ ብዙሕ ክበሃል ዘሎ ዘይተባሃለ ዝገደፍኩ ነገራት ኣሎ ስለምንታይ ብዙሕ ክዛረብ ስለ ዝፀናሕኩታ ግዜ ተዋሂባትን ዝነበረት እውን ኣኺላ እያ ብዝተረፈ ኣብ ካልእ ቪድዮ ብሓፀርቲ መልእኽታት እንዳገበርኩ ከሕልፎ እየ ኣነ ሽመይ ኣሚር ይበሃል ቴሌፎን ናተይ ናይ ኬንያ ፕላስ ጌርና 254 ብድሕሪኡ 769960000 ክደግማ እታ ቁፅሪ ቴሌፎን ፕላስ ጌርና 254 769960000 ናይ ኡጋንዳ ቁፅሪ ቴሌፎን ናተይ ብዋትስኣፕ ብብዝሒ ዝጥቀመላ ኸማን ፕላስ ጌርና 256 70808 ክደግማ እታ ቁፅሪ 256 እዚአን ናተይ ቁፅሪ ቴሌፎናትን በታ ናይ ኡጋንዳ ነምበር ዋትስኣፕ ብብዝሒ ዝጥቀመላ ንሳያ ብኣካል ኣንስትኹም ኣብ ዩኬ ሞል ካንሳንጋ ዩኬ ሞል ኣብ መበል 4ይ ደርቢ ቁፅሪ 14 መፅኦም ክረኽቡና ይኽእሉ እዮም ወይ ከዓኒ ኣብ ናይሮቢ ክሊማኒ ሞል ሰላም ቤት ፅሕፈት ማለት እዩ ሰላም ትራቨል ኤጀንሲ ኣብኡ መፂኹም እውን ክትረኽቡና ትኽእሉ ኢኹም ብዝተኸኣለ መጠን ብኣካል እንተኮይኑ ተመራፂ ኩሉ ግዜ እቲ ናይ ቴሌፎናት ሽግር ኣዝዩ ብብዝሒ ቴሌፎን ስለ ዝመፃና እንደገና ከዓ ኣነ መብዛሕትኡ ግዜ ኣብ ስራሕ ስለ ዝኾንኩ ማለት እዩ ቴሌፎናት ክቕበል ኣይክእልኒ ብኻልኣይ ትውሰድዎ እቲ መልእኽትኩም ግን ሪከርድ ጌርኩም ድሕር ሰዲድኩም ሞ ይንዋሕ ይሕፀር ነውሕብ 3-4 መዓልቲ ንምልስ ኢና ማለት እዩ እቲ ንዛረቦ ዘረባ ወይ እቲ ንገብሮ ነገር ከዓኒ ኣብ ጭብጢ ዝተመርኮሰ ሓቀኛ መልእኽቲ ኢና ነመሓላልፍ ሓላፍነት እውን ንወስደሉ ኢና ኩሉ ንዛረቦ ዘረባ ማለት እዩ
ምናልባት ከምቲ ኣቀዲመ ፍቲ መጀመርያ መእተው ዝገለጽኩ ሓደ ነገራት ዘይሕጋዊ ምዃኑ እንዳፈለጥካ ንኽሰልጠካ ወይ ንኽጥዕመካ ኢልካ ትገብሮ ኢኻ እዚ ኸዓኒ እንዳፈለጥና ንገብሮ እዩ ኣማራጺታት ስለ ዘየለ ማለት እዩ ካብኡ ንኽትወፅእ ካብ ከምኡ ዓይነት መሰናኽላት ንኽትወፅእ ጽኒኢልኩም ዝሰማዕኩምኒ የቐኒየለይ ነቲኦም ክሳብ ሕጂ ምሳና ብእምነት ዝሰርሕኩም ናይ 9 ዓመትን 9 ወርሕን ተመክሮ ናይ ስራሕ እዩ ቀሊል ኣይኮነን ብልቢ የመስግነኩም ኩላትኩም ማለት እቲኦም ኣብ ጀርመን ዘለኹም ኩኑ ኣብ ዩጋንዳ ኣብ ዝተፈላለዩ ሃገራት ማለት እዩ ነቲኦም ብሕጂ ምሳና ክትሰርሑ ትደልዩ ኩሉ ግዜ ንሓደ ሰብ ብኸመይ ናቱ ስራሕ ኣድማዕነት ትፈልጥ ተሓተሉ ነቲ ሰብ ብመንገዱ ዘሳልጡ ሰባት ተሓትት ኣሚር ከመይ እዩ እንታይ እዩ ስርሑ ቅድሚ ሕጂ ሰሪሕልካ ፈልጥ ዶ ከምዚ ኢሉ ክፈል ይብለኒ ኣሎሞ ወይ ከምዚ ግበር ይብለኒ ኣሎሞኒ ከመይ ኢልኩም ተሓቱ ነቶም ቅድሚ ሕጂ ምሳና ናይ ስራሕ ተመክሮ ዘለዎም ሰባት ማለት እዩ ቴሌፎን ዝደወሉልና ገለ ዘይኮነስ ብተግባር ወረቃቅቶም ሂቦምና ኣነስቶም መፅን ምሳና ተማሂረን ወረቃቅቶም ኣጻፊፍና ገለ መልታት ገለ ዘፋነናዮም ማለት እዩ ስለዚ ኣቲቲዩድ ጽቡቕ ኣይኮነን ርጊኢልና ንዛረብ ኩሉ ግዜ ኩላትና እቲ ዘሎ ሓለዋት ንፈልጦ ኢና ንኹላትኩም ዓወት ይምነየልኩም ነቲን ተማሃሮ ዓወት ነቲን ፈተና ዝኣተዋ ዘላ ወርሒ ሓደ ከምኡውን ዓወት ነቲኦም ኣብ ጀርመን ዘለኹም ናይ ስራሕ ኣሳልጦ ጥዕናን ይምነ ከምዚ ካልእ ተወሳኺ ሓበሬታ ሒዝና ክሳብ ንመጽእ ንኹላትና በብወገንና ሰላም ቅነ የቐኒየለይ